ደሓር ብትምህርቲ ተጸዊዐ። ብትምህርቲ ንምንታይ ከልኪልክያ ተባሂለ ተጸዊዐ። ቅጽዒ ኢኺ 300 ኢሉኒ ሽዑ እቲ መምህራን። ኣብ ክልተ ቦታታት እዩ ተሳኢሉ፣ ኣብ ዞባ ሰሜናዊ ቀይሕ ባሕርን ከምኡ እውን ብበዓል ኣቑርደት ከዓ ገመል ክንደሊ። እሳ ከማን እታ ዝኸበደት ነይራ። ሓብተይ ኣላትኒ፣ ኣብ ንኡስ ዕድመይ ብሰንኪ ከምዚ ናይ ሓብተይ ተነጽሎታት ገለ ነገራት የጋጥመኒ ነይሩ። ወላ ኣብ ስርሐይ ጥራሕ ደይኮነ፣ ወላ ኣብቲ ኣነ ዝጅምሮ ዝነበርኩ ገለ ሪሌሽንሽፕ ዝምድና ድማ ዕንቅፋት የጋጥመኒ ነይሩ እዩ። ብድሕሪኡ ከምዚ ሓብተይ ከም ስለ ዘላትኒ በዚ ኢሎም ዘለዉ ዲ ኣነ ስቕ ክብል ዘለኒ ከመይ ገይረ ባዕለይ ቻለንጅ ገይረ ንሓብተይ ንከም ሓብተይ ዝኣመሰሉ ጸብለል ኢለ የውፅኦም። ጠጠው ኢለ ይነግራ፣ እንድሕር ደስ ተዘይላታ ካብ ገጻ ትህበኒ፣ ከኣልያ ይብላ፣ በቃ እልያ ድሕር ኢላትኒ። ወላ ኣብ ስርሐይ ይኹን፣ ካብ ገዛ ክወፅእ ከለኹ ንስእሊ ይኹን ንኻልእ ነገራት ንስፖርት ዝኽደኖ ክዳውንቲ፣ እንታይ የፀብቐለይ ትነግረኒ። እንድሕር ደይተፀብቐለይ እንድሕር ኣላ ኮይና፣ ምሽ ከምዚ ኣብ ገዛናስ ዓብ መስትያት እያ ኮይና ትጸናሕና። ከምዚ መርሃዊት ሓብተይ፣ ምናልባት ኣፍልጦ ደይብሉ፣ በዚ ዓይነት ከምዚ ሕማም ከምዚ፣ ብኻልእ ነገራት ዝመፀ ክኸውን ይኽእል። ንዓይ ግን መርሃዊት ሓብተይ ከምዚ ምሽ፣ ብርሃን ናይ ህይወተይ እያ ንዓይ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ከምኡውን ኩላትኩም ተኸታተልቲ ዳኬና ቶክ ሾው፣ ደጊም ብሰላም እንኳዕ ኣራኸበና። ሎማዓንቲ ሒዝና መጺና ዘለና ዋዕሮ ኢና ክንብላ። ኣብ ሚድያ እኳ ትፈልጥዋ ኢኹም ከም ምፍላጥ፣ ግን ቁሩብተይ ድሕሪ ባይታኣን ካልእ ዕላላትን ሒዛ መጺኣ ኣላ እሞ፣ ወይዘሪት ንያት እስቲፋኖስ ሌላ ክንገብር እሞ ናብ ዕላልና ክንኣቱ። ንያቲና፣ ዕድሜና ኣኽቢርክን ምምጻእኺ፣ thank you። ንያታይ ኣነ። ብንግኡ ካብ እንታይ ኢና ክንጅምራ መሰለኪ እታ ዕላል? ንያት ኣበይ እርእየካ ኣነ መጀመርያ መስለኪ? ኣብ ኣነ የበል ባንዴራ ሒዝኪ ትጎዪ። እዚኣስ ኤርትራዊት ኣይኮነትን ኢለ ብልበይ እዚኣ ኣዕሊለኪ ይፈልጥን እየ። መጀመርያ ምስ ረኣኹ እዛ ቆልዓስ ኤርትራዊት ኣይኮነትን፣ ጽልምኺ፣ ርእየካ ከኣ ኣይፈልጥን እየ ነይረ ኣነ ፐርሰናሊ። ዋ፣ መን እያ ተበልካ ሽዑ ድሕሪኡ በቃ ምርኻብ በዚሑናስ ናብ ሕውነት ገጹ ዶ ከይዳ ኣሎ ሕጂ? ንያት እስቲፋኖስ መን እያ? መጀመርታ የቐንየለይ፣ ግዜ ሂብኩም ናብዚ ብምዕዳምኩም ማለት እዩ፣ ብፍላይ ድማ ሰሰን። ንያት እስቲፋኖስ ዝበሃል ሙሉእ ሽመይ። ብ2000 ዓመተ ምህረት ኣብ ኣስመራ ተወሊደ። ድሕሪኡ እቲ ደረጃ ናይ ትምህርተይ ምስ ኣኸለ ድማ ብኣዚለ ጀሚረ ክሳብ 11 ኣብ ቤት ትምህርቲ ባርካ ተማሂረ። ኦኬ። ሃገራዊ ኣገልግሎት ምፍጻም ድማ ምስ ኮሚሽን ባህልን ስፖርትን ንሳዕቤን ወሪደ ማለት እዩ። ንያት፣ እቲ ቀንዲ ዝፍለጠሉ እኮ ብናይ ዓውዲ ናይ ኣትሌቲክስ ናይ ጉያ እዩ። ኣዎ። ኣብ ጉያ ኣትሌቲክስ ካብ ጓል 12 ዓመት ጀሚረ ዳርጋ፣ ክሳብ ሕጂ? ክሳብ እዛ ዝሓለፈ 3 ዓመት ሲ ነይረ ማለት እዩ። ድሕሪኡ ኣብ ኣትሌቲክስ ድማ ብናይ ሓፂር ርሕቀት ማለት፣ ካብ ናይ ቤት ትምህርቲ መባእታ እየ ጀሚረ። ኣዎ። ካብ 100 ሜትሮ ክሳብ 800 ሜትሮ ኣብ ሓፂርን ማእከላይ ርሕቀት ማለት፣ ሾርት ኤንድ ሚድል ዲስታንስ፣ ይወዳደር ነይረ። ኣዎ። ንሃገራዊት ጋንታ ወኪለ ድማ ክልተ ግዜ ናብ ሃገረ ሞሪሸስን ሱዳንን ከይደ፣ ኣብኡ ድማ፣ ዕዉት ነጥቢ ሒዘ መፅየ ማለት እዩ። ናይስ። ካብኡ ንላዕሊ ንዝለዓለ ደረጃ ውፅኢት ንምምዝጋብ ድማ ኣብ ጨረቕ ልምምድ ከለኹ ብዘጋጠመኒ ናይ እግሪ መጉዳእቲ፣ ኣዎ። ቶታሊ ካብ ጉያ ክእለት ነጊረ ማለት እዩ። ዝፈትዎ ዓውዲ ሞያ ናይ ኣትሌቲክስ፣ ኣነ ድማ ሕጂ ከም መምህር ናይ ኤሮቢክስ፣ ኣካላዊ ምህናፅ ሰብነትን ከምኡ እውን ኣብ ናይ ዓውዲ ሞዴሊንግ ተወሳኺ ካልእ ንጥፈታት ድማ ይነጥፍ ኣለኹ። ኣይሮቢክስ ሕጂ ከመይ ኢኺ ትምህሪ ዘለኺ? ኣበይ ትምህሪ ኣለኺ? እቲ መጀመርታ ዝጀመርኩሉ እኮ ድሕሪ ኮሮና ምኽፋት እየ ተማሂረ። ምኽንያቱ ካብ ጉያ ተኣለይ ምስ ተባሃልኩ እቲ ሓቂ ሓሽ ሽዑ ብሕክምና ምስ ተነገረኒ ሓቂ ሓሽ ከምዚ ክሳብ ሕጂ ከምዚ ካብ ውሽጠይ ክእለ ዘይክእል ከቢድ ስምዒት እዩ፣ ሕማቕ ነገር እዩ ነይሩ። ምክንያቱ ካብ መጀመርታ ክብገስ ከለኹስ ማለት ጎያይት ንምዃን ጥራሕ ደይኮነስ ብጣዕሚ እየ ስፖርት ዝፈቱ ነይረ። ዋላ ኣብ ግዜ ቁልዕነተይሲ ማማ ንድኳን ገለ ክትልእኸኒ ከላስ ብጉያ እየ በፂሐ ዝመፅእ ነይረ። ከምዚ እቲ ጉያስ ካብ ብቆልዓ እየ ፈትዎን ዘፍቅሮን ነይረ። ድሓር እቲ ጉያ ምስ ጀመርኩ ከምዚ ክቱር ድሌት እዩ ነይርኒ። ድሓር ኣብ ኩሉ ውድድራት ድማ ዕውቲ ኮይነ እየ ድወፅእ ነይረ። ዋላ ኣብቲ ትሕቲ ዕድመ ከለኹስ ምስተን ሰለስተ ደረጃታት እዩ ዘለዎ ኣብ ናይ ኣትሌቲክስ። ዩዝ ኣሎ፣ ጁኒየር ኣሎ፣ ሲነር ኣሎ። ኣብ እቲ ዕድመ ናይ ዩዝ ከሎስ ኣብ ሲነር ተወዳዲረስ ፅቡቅ ሪዛልት የምፅእ ነይረ። ወላ ኣብ ቲኤን ክልተ ሃገረይ ወኪለ ዝኸድክወን ሃገራት ከማን ፅቡቅ ሪዛልት ካልኣይትን ሳልሰይትን ሒዘ መፅአ። ካብ ልበይ ድፈትዎ ነይረ። ከምዚ ድሓር ዕላማ ነይርኒ ክበፅሖ ዝደሊ ዝነበርኩ። ከምዚ ብፍላይ ኣብ ናይ መዛዘሚ ናይ ኣትሌቲክስ ኦሎምፒክ፣ ኣብ ኦሎምፒክ ተወዳዲረስ ከም ናይ በዓል ሰናይ ፍሉይ ዝኾነ ሪከርድ ንኽሕዝ እዩ ነይሩ እቲ ናተይ። ግን ፍቓድ ኣምላኽ ኮይኑ እግረይ ከቐፅለኒ ይከኣለን። ብሕክምና ተኣለይ ምስ ተባሃልኩ ከምዚ እቲ ናይ ሽዑ ዝስማዓኒ ዝነበረ ስምዒት ኣዝዩ ከቢድ እዩ ነይሩ። ኣብ 2018 ተሓቢረ። ባዕለይ ብገዛእ ፍቓደይ ዓመት ሙሉእ ካብ ዶክተር ንዶክተር ከይነገርኩ ይጎይ ነይረ። እቲ ናተይ ናይ እግሪ ፀገም ከዓ እንዳገደደ እንዳገደደ ይውስኽ ነይሩ። ክሳብ ካብ ገዛ ቶታሊ ዘበልኩሉ ኮፍ ዝበልኩሉ ነይሩ። ምክንያቱ እቲ ሓንቲ እግረይ ከምዚ ተሳሒባስ ዳርጋ ጠልጠል ትብለሉ ዝነበረት ግዜ ነይሩ። ብድሕሪኡ ግን ኣብ ትሕቲ ፈጣሪ ሕክምና ገይረ ደሓን ክትከውን ጀሚራ። ልዕሊ እዚኣ ግን ክኸይድ ከም ዘይክእል ወላ እውን ነዊሕ መንገዲ ብእግረይ ክጓዓዝ ከም ዘይክእል ብዶክተር ተሓቢርኒ። መጀመርታ ርሑስ ኣውደ ዓመት ንኩላህና። ልዑል ፈጣሪ ብዝዘብፅሐና ዘመስግኖ። ዓውዲ ጉያ ዝኣተወትሉ ከማን ኣነ ይፈልጦን እየ ነይረ። ዓመት ሙሉእ ሲ ምስ ሓፍታ ተማኺረን ተሓቢኣ እያ ጣሽሙ ትገብር ነይራ። ክዳን ናይ ስፖርት ተዋሂባስ ሓቢኣቶ እያ ትሬኒንግ ትገብር ነይራ። ኣነ ይፈልጥ ነይረ። ድሕሪ ዓመት ግን ናይ ውድድር ነይሩ ናይ ብምምሕዳራ። ሕጂ ከምዚ ውድድር ኣለኒ ኢላኒ። እዋ፣ ኣይ ናይ መዓልቲ ጎይ ክትፈልጢ ዳእኺ ክትወዳደሪ ትኸዲ ምስ በልክዋ፣ እጎየ ኣነ ተመሪፀ ኣለኹ ትብለኒ። እሞ ዋላ ሓሚመ ኣለኹ እንዶ በልዮም፣ ከምዚ ፀገም ኣለኒ በልዮም እብላ ኣነ። እሳ ኩሉ ትፈልጦ እያ፣ ዓመት ሙሉእ ጎያ ሃለያ፣ ኣነ ግን ኣይፈልጥን እየ። ደሓ ብትምህርቲ ተፀዊዐ። ብትምህርቲ ንምንታይ ከልኪልክያ ተባሂለ ተፀዊዐ። ክትቅፅዒ ኢኺ 300 ኢሉኒ ሽዑ እቲ መምህራ። እንታይ ስለ ዝገበርኩ ተልኮ እዛ ቆልዓ ዓመት ሙሉእ ምሳና ጎየ እያ፣ ክትዕውተና ኢልና ኢና ከዓ መሪፅናያ። ሕጂ ሲ እንታይ ትገብርና ሕጂ ኢሎምኒ። እሳ ስለ ዘይተሓወሰቶ ከሊአ እያ ኣይትኸድኒ ኢለ። ብድሕሪኡ እሞ ኣነ ዝፈልጦ ነገር የብለይን ኢሉ እዮም። እዚ ትብለኒ ዘለኻስ ኣይፈልጦን እየ ኣነ። ሕጂ ሃንደበት ክኸይድ እየ ክጎይ እየ ስለ ዝበለህኒ ግን ኣነስ ከቢድኒ። ርእያ ስለ ዘይፈለጥኩ እቲ ኮይኑ ሰኮ እሞ ንያት ብጣዕሚ ንፍዕቲ እያ፣ ጎያይት እያ። እሳ ኢኻ ትዕውተና ኢሉ ኢና መሪፅናያ። ሕጂ ካብ ሕጂ ንንዮ ከይትኸልእያ። ሕጂ ድሕሪ ሰለስተ መዓልቲ ግን ኣብ ስታድዮም ትመፂ ሽልማት ክትወስድ እያ ትርእዮ ይብለኒ። ከይደ መቸም ስታድዮም ኪድ ተበልኩ፣ ክሽልምዋ ከሎስ ብጣዕሚ ሓጎስ ተሰሚዕኒ። ቀዳመይቲ ወፅያ። ሕጂ ሲ ናይ ንያሲ ጀፓን የለት ከዓ ሓቂ ዘረባ ንድን ጣሽሙ ተብልያ ሓቦኛ እያ። ብዝኾነ ነገር ኣቢለ ኢላ ኣብ ስፖርት ነይራ፣ ብፀገም ጥዕና ናይ እግሪ ቆሪፃቶ። ሞራላ ከይተተንከፈት ከዓ ብዙሕ ዓውድታት ትፍትን፣ ትዕወት ከዓ፣ ዕውት እያ። ካብ ሰብ ኣይትደልዩልን እያ፣ ምትርፎ ካብ ነብሳ። ሕጂ ከዓ ንዕለ ዝረኣናዮ እዚ ዓወት እዚ ከዓ ፅዒራ ደኺማ፣ ክኸይደ፣ ከብለ ከይበለት፣ ፈቐዶ ዓዲ ዓዲ እንዳኸደት፣ ናይ ብሄራት እንዳፃረየት እንዳበለት፣ ብጣዕሚ ንፍዕቲ እያ። በቃ ካብ ጉያ ምስ ተኣለኹ ኣጋጣሚ ግዜ ኮረና ነይሩ። ክንደይ ዕድመ ኣለኺ ሽዑ? ሽዑ 2019 ኮረና ኣትዩ። ካብ ጓል 2018 ጓል 18 ዓመት ከለኹ እየ ኦኬ። ተሓቢርኒ። 2019 ከዓ ንሃገራዊት ጋንታ ብኮሚሽን ባህልን ስፖርትን ምስ 33 ዙርያ ንታዕሊ ምስ ወረድኩ ብድሕሪኡ በቃ እቲ ናተይ እንዳገደደ እንዳገደደ መፂኡ። ካብ 2019 ናብ 20 ወርሒ 1 ኮረና ምስ ኣተወትሉ ጠቕላላ ካብ ጉያ ተኣልየ። ነዊሕ መንገዲ ብእግረይ ኣይከይድን እየ ነይረ። ኣብቲ ሽዑ ግዜ ኣዝዩ ኣሸጋሪ እዩ ነይሩ። ወላ ንወለደይ ከማን ቁሩብ ኣብቲ ሽዑ ግዜስ ከቢድ ጾር ኮይነ እዮም ነይረ። ምኽንያቱ ቃንዛ ኣሎ፣ እቲ ጅማት መመሊሱ እዩ ንውሽጢ እንዳተሳሕበ ድመጽእ ነይሩ። ደሓር ግን በቃ ከምዚ ብሓይሊ ኣምላኽ ኣብቲ ብሕክምና በቲ ዝተገበረለይ ድማ ደሓን እንዳኾንኩ መፅየ፣ ክኸይድ ጀሚረ ቀስ ብቐስ ማለት እዩ። ድሕሪኡ ኣብ ግዜ ኮረና ከሎ እዩ ኣብ ብኤሪ ቲቪ ብናይ ሃማመተ ይካይድ ነይሩ፣ ኣብ ገዛ ኮይኑ ንክሰርሑ። ምክንያቱ ግዜ ኮረና ኩሉ ተዓፅዩ ስለ ዝነበረ ነቲ ሰብ ከዓ ጥዕንኡ ንምሕላው ከዓ ኣብ ገዛ ኮይኖም ክሰርሕሉ ክዘናግዕሉ። ምክንያቱ ግዜ ኮረናስ ምሽ ንዝክሮ ኢና ቁሩብ ንውሕ ዝበለ ግዜ ስለ ዝነበረ ከምዚ እቲ ሰብ ካብ ስርሑ ተኣልዩ ካብ ኩሉ ካብ ትምህርቲ ገለስ ቁሩብ ፅቕጢ ነይርዎ እዩ። ኣብ ገዝኡ ኮይኑ ጥዕንኡ ክከታተል ሓንጎሉ ድማ ንክዘናጋዕ ተባሂሉ ድማ ኣብ ናይ ሃማመተ ኣብ ደንደን ጂምናዝየም ፀዊዖምኒ። ከምዚ ኢልክስ ምሳና ክትሰርሒ ኢሎም ፀዊዖምኒ። ድሕሪኡ ምስኦም ዝተወሰነ ግዜ ምስ ሰራሕኩ ዕድል ናይ ጂምናዝየም ረኺበ ብመምህር ሙክታር ማለት እዩ። ተማሂረ ሰርቲፊኬተይ ሒዘ ድማ ከም መምህር ኮይነ ኣብ ሰላም ጂምናዝየም ነጥፍ ነይረ። ኣብ ዳዊት ኣባዲ ሰርሕ ነይረ። ኣብ ሃማመት ድማ ይነጥፍ ነይረ። ድሕሪኡ እውን ኣብኡ እንዳሰራሕኩ ከዓ እታ ናይ እግረይ ምስ ተላዓለትኒ ከዓ ግዜያዊ ዕረፍቲ ሓቲተ። ሕጂ ኣብ ግዜ ዕረፍቲ እየ ዘለኹ። ኦኬ። ሕጂ ከመይ ኣለኺ ጥዕና ናይ እግሪ? ኢን ጀነራል ኦቨርኦል ሲ ኣብ ከመይ ኩነታት እዩ ዘሎ? ሕጂ ኣምላኽ መስገን የዕሪፈ ስለ ዘለኹ ግን ክሰርሕ ከለኹ የብል። ምክንያቱ እታ ጅማት ናይ ሃምስትሪንግ ተራኺባ ረቂቓ። ስለዚ ኣብ ሃልኪ ኤሮቢክስ ከዓ ሃልኪ ዘለዎ ስራሕ እዩ። ሕጂ ክሰርሕ ከለኹ ግድን እያ ተብለኒ። ግን ከምዚ ኩሉ ግዜስ ፈፂምካስ ተስፋ ክትቆርፅ የብልካን። እቲ ምዃን ኣብይካ ምዃን ኣይኮነን፣ በቃ ኣምላኽ ኣይወዶን። ካልእ ሞያ ባዕልኻ ክትፍትን ኣለካ። ዝመፀካ ፀገማት ኢድካ ክትህብ የብልካን። ክትገብሮ ኣለካ፣ ተተባሂልካስ ክትገብሮ ኣለካ። ስለዚ እግረይ ሓሚመ ኢለ እንድሕር ተስፋ ቆሪፀ ኮፍ ኢለስ ካብኡ ዝገደደ ነገር እዩ ክመፅእ። እቲ ዝዓበየ ነገር ኣብ ርእሰይ ዝገደደ ጭንቀት ክገብር። ስለዚ እቲ ዝዓበየ ነገር ከዓ ከምዚ ክገብሮ ኣለኒ ኢልካ ተተበጊስካ ይኸውን እዩ። ወላ ሕጂ እዛ ናይ ረዘነ እንዳሰራሕኳ ከለኹ ሽዑስ ናብ ባንዴራ ክመፀካ ሓሲበ። ሓቦ እዩ እምበር ብጣዕሚ እያ ከባድ ነይራ። ምክንያቱ እቲ ክጎይ ከለኹ ናይ ስእሊ ነገር ገለ ነገር ትባላሾ መሊስካ ክትደግማ ክብድ በለ እዩ ነይሩ። ወላ ሽዑ ከማን ብሓቦ እየ ዳ ትውድኦ ነይረ እምበር ድስማዓኒ ዝነበረ ቃንዛ ባዕለይ ድፈልጦ። ግን እታ ደርፊ ከዓ ከምዚ ኩላ ምስ ሰማዕኳ ከዓ ኣዝያ ደስ ኢላትኒ። ብፍላይ ከም ኤርትራዊት መጠን ከዓ ከም ገለ ነገር ካብ ውሽጥኻ ሓቦ ይሕዘካ። ቃንዛ ቃንዛ ኮይኑ ይስምዐካ፣ ድኻም ድኻም ኮይኑ ይስምዐካ። በቃ ከምዚ ወላ ጎይኻ ከማንሲ ድዐ ኣብ ጉያ ከለኹ ከማ ክሳብ ኣይትነግሩን ወላ ሓንቲ ፀገም እሱ እንዴ እሞ ሕጂ ከማቶም ንስ ሪፕሌይ ዝገብሮ ዘለኹ ብሓንጎለይ ነው። ከቢድ እዩ። ሓይሊ ሃብኪ ናይ ብሓቂ ናይ ብሓቂ። ናብኣ ክንመለስ ቁሩብ እንታይ ኖ ኣብ ብዘይካ ሓቦ ካልእ እንታይ ይስምዓኪ ነይሩ? እታ ሰዓት እቲኣ ባንዴራ ሒዝኪ ክትጎዪ ከለኺ ምስታ ደርፊ ሲ እንታይ ይስምዓኪ ነይሩ? እታ ቀዳም ነገር እሱ እታ ናይ ማይናስ ምስ ደወለለይ ከምዚ ስራሕ ኣላ ገለ ኢሉ ምስ ነገረኒ፣ ሓቂ ሓሽ ከምዚ ናይ ማይናስ ስራሕ ብጣዕሚ እዩ ፅፉፍ። እታ ንዓይ ዘቕረበለይ ስራሕ ከዓ ብስእሊ እዩ፣ ስኢሉ ኩሉ ርእኒ፣ ከምዚ ክትገብርለኪ ከምዚ ከምዚ ገለ እንዳበለ ኩሉ ብስእሊ ምስ ሓበረኒ፣ መጀመርታ እዚ ኩሉ ደኣ ክጎየ ደ ኢለ ይሓስብ ነይረ። ደሓር ግን ኦልሬዲ ክንብገስ ከም ዘለና ምስ ተነገረኒ፣ ሽዑ በቃ ካብ ገዛ ክወፅእ ከለኹስ ብፍፁም ከምዚ ከሕፍሮም የብለይ ገለ ኢለ ከምዚ ኣብ ክልተ ቦታታት እዩ ተሳኢሉ፣ ኣብ ዞባ ሰሜን ኣብ ቀይሕ ባሕርን ከምኡ እውን ብበዓል ኣቑርደት ከዓ ገመል ክንደሊ፣ እሳ እያ ከማን እታ ዝኸበደት ነይራ። ገመል ክንደሊ ሙሉእ ዳርጋ ብዙሓት ኣግማል ስኢና፣ ድሓር በቃ ስኢና ኣለና ንመለስ ተባሂልና እናተመለስና ከለና እዩ ካብ ኣብ ሩባ ውዒለሲ ንገዝአን እንዳእተውወን ከለዉ ብርሑቕ ርኢና። ሽዑ ነተን ኣግማል ክነርክብ ዝጎየናዮ ጉያ እንድዒ በቃ ኣነስ ሽዑስ ፍሉይ ሪከርድ ምሓዝኩ ነይረ እዩ ዝብል። በቃ ኣይተረድአን። በቃ ገዲፈዮም ከመይ ኢለ ጎይየ ገለ በቃ ከምዚ ኣይተረድአኒ። እሳስ በቃ እታ ናይ መወዳእታ ነተን ምስተን ኣግማል ክጎይ ከለኹስ ወዲአ ነይረ። ምክንያቱ ዳርጋ ነዊሕ መንገዲ ኢና ጎይና፣ ብማዕዶ ኢና ርኢናየን እንዳኸዳ ከለዋ ገለ። ደሓር እቲ ውድድር ምስ ወዳእኩ ፅቡቕ ነገር ከምዚ በቃ ውድድር ኢለ እየ ሓሲበ። ናይ ብሓቂ። ደድሕሪ ሰገን ረኺብና፣ ደድሕሪ ሰገን ክንጎይ በቃ ከምዚ እቲ ኣብ ጉያ ከለኹ ዝነበርኩ ግዜ እሱ ኮይኑ ዝስምዐኒ። ደሓር ጎየስ ምሽ ከምዚ ናይ ኩሉ ስፖርታዊ እዩ። ካብዚ ሃገራዊት ጋንታ ተባሂልካ ክትከይድ ከለኻስ ከቢድ ሓላፍነት ተሰኪምካ ኢኻ ትኸይድ። ሓላፍነት ናይ ህዝቢ ኣሎ፣ ሓላፍነት ናይ ሃገር ኣሎ፣ ናይ ኩሉ። ተወዳዲርካ ባንዴራ ኣብ ዝባንካ ጌርካ ዓድኻ ክትምለስ ከለኻ፣ ወላ እውን ኣብኡ ፅምብል ክትገብር ከለኻ እቲ ዝዓበየ ሓጎስ እዩ። ደሓር ከምዚ ልክዕ ከምዚ ኣብ ውድድር ተዓዊተ እሞ ከዓ ባንዴራ ሒዘ ከምኡ እውን እዩ በቃ ዝስምዐኒ ነይሩ። ሓቂ ሓሽ ኣዝዩ ዕዉት ስራሕ ነይሩ፣ ግን ወላ ሓንቲ ኣይተረድአንን። ብድሕሪኡ ሓቂ ሓሽ ወላ ክነግሮም ኣይደለኹን። ከምዚ እታ ቃንዛ ውሽጠይ ገይረ ኣብኣ ከለኹ እየ ተመሊሰ። ሽዑ ናብ ሕክምና ከይደ ን5 መዓልቲ እንደገና ፊዚዮቴራፒ ተኣዚዝኒ። ደስ ኢላትኒ ሰሪሓ። ከም ዝብለኪ እታ ደርፊ ናይ ብሓቂ ትርጉም መንነትካ ዘኹርዓካ፣ ኤርትራ ምዃንካ ዘኹርዓካ ነገር እዩ ነይሩ። ደስ ኣብ ፅቡቕቲ ሰዓት እያ ከዓ ተሰሪሓ። ኣብ ፅቡቕቲ ሰዓት። ሞዴሊንግ ቁሩብተይ ክንኣቱ። ንያት ኣብ ሞዴሊንግ ከመይ ኢኺ ኣቲኽዮ? ምስቲ ናይ ስፖርት ዝተተሓዘ ድዩ ወይስ ኣብቲ ዓሌት ኣብቲ ስድራኹም ኣሎ ድዩ ወይስ ባዕልኺ ብናትኪ ሰብ ድዩ ዲስከቨር ገይሩ? ከመይ ኢኺ ኣቲኽዮ ሞዴሊንግ? ኣብ ዓሌትና እኳ ልዕሊ ሞዴሊንግ ኣብ ስፖርት እዩ ዘለና። ቀደም ኣሞይ ነይራ ኣብ ኣትሌቲክስ ትነጥፍ ነይራ። ድሕሪኡ ኣነ ምስ ሓዝክዎ ድማ ወላ ደኣ ኣነ ሕጂ ሓቂ ሓሽ ከምቲ ዝድለ ክቕፅል ኣይከኣልኩ። ንኣሽቱ ኣሕዋተይ ግን ኣብቲ ስፖርት ኣውሪሰ እየ። ምንኣስ ሓብተይ ኣብ ናይ ኣትሌቲክስ ትነጥፍ ኣላ። ንዓ ምንኣሳ ድማ ኣብ ናይ ቅብኣን ኣብ ናይ ኩዕሾን ቮሊቦልን ይነጥፍ ኣሎ። ንዕ ምንኣሱ ድማ ኣብ ናይ ኣትሌቲክስ ይነጥፍ ኣሎ። ሕጂ ደሓነ እቲ ናይ ስፖርት ነገር ኣብ ገዛ ገሪፈ። ኣብ ናይ ሞዴሊንግ ግን ወላ ኣጀማምራይ ንዓይ ክጅምር ከለኹ ሓቂ ሓሽ ኣብዚ ደረጃ እዚ ክበፅሕ ኢለ ሓሲበ ኣይፈልጥን እየ። ምክንያቱ ምስቲ ኣብ ስፖርት ጥራሕ ዝነበርኩ በቃ ካብ ስፖርት ምስ ተኣለኹ ካብ ጉያ ደኣ ክእለ የብለይን እምበር ኣብቲ ተወሳኺ ካልእ ንጥፈታት ክመሃር ኣለኒ ኢለ ተማሂረ። ናይ ጂምናዚየም ጎኒ ጎኒ ድማ ከም ናይ ፕሪ ሌቨል 1 ትምህርቲ ተማሂረ ማለት እዩ። ናይ ኣትሌቲክስ ከም ኣሲስታንት ኮች ኮይነ ምስ ክለብ መረብ ሰቲት ምስታ ካብ ህፃንነተይ ዘዕበየትኒ ጋንታ ማለት እዩ። ምስኦም ከም ተሓጋጋዚት ኣሰልጣኒት ኮይነ ይነጥፍ ኣለኹ ምስ ኣቶ ሊቪንግስቶን ኣብርሃም ማለት እዩ። እዚ ናይ ሞዴሊንግ መምህር ጂም ኮይነ ኣብ ሰላም እንዳምሃርኩ ከለኹ ኣጋጣሚ ሊሊ ትበሃል ካብ ጀርመን ድመፀት እሳ እያ ክዳን ናይ ብሄራት ኣሎ ሲ ክትሰኣል ኢላ ንሰባት ምስ ሓተተቶም ኣጋጣሚ እቲ ኣብ ናይ ሰላም ዝነበረ ድማ ከም ማናጀር ኮይኑ እዩ ነቲ ጂምናዚየም ሒዝዎ ነይሩ። ምስኣ ይፋለጡ ስለ ዝነበሩ እሞ ከምዚ ኢላ ኣብ ጂም ሲ ሓንቲ መምህር ኣላ እሞ ንዓኣ ክሓታ ይብል ማለት እዩ። ብድሕሪኡ እሱ ንዓይ ኣይነገረንን። መሓዛይ ግን ደዊላ ሓንቲ ስራሕስ ከምዚ ኢላ ኣላ እሞ ከመይ ትሰርሕያ ዶ? ሕጂ ርአ ክልቲኦም ሲ ንሓንቲ ሰብ እዮም። እቲኣ መሓዛይ ደዊላ ንዓይ ናትካ እንድያ? በቃ ናትካ ተኾይና ናትካ። ብድሕሪኡ ሕራይ ኢላ ብቴሌፎን ይቆፅሩኒ ይኸይድ። ሕጂ ኮፍ ኢሎም ከለዉ ኣብ ሳንሻይን እዩ ነይሩ። ኣበይ ትሰርሒ ኢሉኒ። ከምዚ ኢለ ከምዚ ከምዚ ኣብ መምህር ድማ ኣብ ሰላም ዝሰርሕ ኣሎ ገለ ኢለ። ሽዑ ቴሌፎንኪ እስከ እና ቁፅሪ ቴሌፎነይ ደኣ እዚኣ ምስ በልኳስ ንዓኺ ኢና ብክልተ ሰባት ዘሊናኪ ገለ ትብለኒ። ድሓር እቲ ስራሕ ምስ ነገረትኒ ናይ ፎቶሹት እዩ ነይሩ። ተሳኢለላ ማለት እዩ። ብናይ ብሄራት ኮይኑ፣ ምስኡ ከዓ ተወሳኺ ከዓ ብናይ ብሄራትና ማለት መፀባበቂ ናይ የማነ ነይሩ። ብናይ ክልቲኦም እዩ ነይሩ እቲ ስእሊ። ተሳኢለ ምስኣቶም ምስ ከደት ንዓዳ ሽዑ ካብ ጀርመን ትድውለለይ ማለት እዩ። ደዊላ፣ ጽቡቕ፣ ስእሊ ናትክስ ኣብ ምስ ዘርጋሕናዮ ኣብ ናይ ሶሻል ሚድያስ ስታር ሂቦም ምክለው፣ ስለዚ ስኽስ ናይ ሞዴሊንግ ጀምር ኢላ ተተባብዐኒ ማለት እዩ። በቃ ብኣ እየ ጀሚረያ። ብድሕሪኡ ቀዳመይቲ ሾው ናይ ሳምራዊት ኣብ ዝነበረ ኣብ ናታ ሰሪሐ። ድሕሪኡ ክልተ ሰለስተ ሸዋት ምስ ሰራሕኩ ድማ ኢንተርናሽናል ሞዴል ዶ ክንብላ ሰዓት እዚ ኢንተርናሽናል ሞዴል መምህር፣ ምክንያቱ ከምዚ ምሂራትኒ እያ፣ መምህር እያ። መምህር ኣድያም ኣብርሃም ድማ ካብ ኣልጀርያ ሚስ ፎቶጀኒክ ተባሂላ ምስ መፀት ድማ እቲ ዘለኒ ተመክሮ ነተን ዘለዋ ናህና ሞዴላት ኣሕዋተይ ከመሓላልፍ ኢላ ምስኣ ናይ 2 ወርሒ ትምህርቲ ወሲደ። ብድሕሪኡ ናብዚ ናይ ሞዴሊንግ በቃ ድሕሪ እቲ ናታ ትምህርቲ ሓደ ኢለ ሞዴል ውሽጣውን ደጋውን ፅባቐ ጎኒ ጎኒ ዘማልኦ ክኸውን ኣለዎ። ካብቲ ናታ ትምህርቲ ሒዘ ድማ ናይ ሞዴሊንግ ጀሚረ ማለት እዩ። ብ2023 ከዓ ኣብ ናይ ወይዘሪት ናፅነት ኣብ ዝተኻየደ ዝነበረ ውድድር ድማ ቀዳመይቲ ኮይነ ዕውት ወይዘሪት ኣስመራ፣ ዕውቲ ወይዘሪት መዓልቲ ናፅነት ተባሂለ ማለት እዩ። ብድሕሪኡ ኣብ ናይ ፈንቅል ነይሩ ናይ 2024 ንመጀመርታ ግዜ ከምዚ ብኩሉ ነገር ደሐጎሰትኒ ስራሕ፣ ጎኒ እቲ ስራሕ ድማ ገለ ትምህርትታት ሒዘላ ድወፅኹ ድማ ናይ ኢንተርናሽናል ዲዛይነር ፈሪዳ ደግለል ኣብኡ ምስ ሰራሕኩ ብድሕሪኡ ንሳ ገለ ነገራት ነዚ ሎሚ እዚ ኣካይዳ ናይ ሞዴሊንግ ሒዘዮ ዘለኹስ ገለ ነገራት ትምህርቲ ሂባትኒ ማለት እዩ። ንሱ ከዓ ሞዴል ሲ ኪኖ እቲ ደጊያዊ ፅባቐስ ውሽጣዊ ፅባቐስ ካብ መዓልቲ ናብ መዓልቲ እንዳኮላዓቶ ምስ ትመፅእ ሽዑ እያ ዕውቲ ትኸውን። ንስኺ ከዓ ክሳብ እዛ ሰዓት እዚኣስ ብፃዕርኺ ብስፖርት ጀሚርኪ ኣብዚ ደረጃ እዚ ትበፅሒ ዘለኽስ ቀሊል ነገር ኣይኮነን። ስለዚ ነዚ ኣምላኽ ሂብኪ ዘሎ ፀጋ ተጠቀሙሉ። ልዕሊ እቲ ደጊያዊ ፅባቐ ኣምላኽ ሂብኪ ኣሎ፣ ውሽጣዊ ፅባቐ ግን ንዓኺ እያ ትምልከት። ባዕልኺ እታ ንዓይ ትዕውተኒ እያ ዝበልክያ ነገራት ምልእዮን ንርእስኺ በቃ ርእስናን ውሽጥናን ሲ ከምቲ ንሕና ዝመልኣናዮ እዩ ዝኸውን። ስለዚ ሽዑ በቃ ሞዴሊንግ ኦኬ፣ ደጊያዊ ፅባቐ ናቱ ስራሕ ኣለዎ፣ ውሽጣዊ ፅባቐ ድማ ናቱ ስራሕ ኣለዎ ኢለ ትምህርትታት፣ ተወሳኺ ነገራት ንዓይ ይጠቕመኒ እዩ ዝበልኩ ብዛዕባ ናይ ብሄረ ይኹን ናይ ሃገረይ ኤርትራ እንታይ ትመስል፣ ትሽዓቲአን ዘለዋና ውቁባት ብሄራትና ኸ እንታይ ይመስላ መፅናዕትታት እናገበርኩ ከለኹ ኸ እዛ ናይ ኣስመራ ፓላስ ዕድል ረኺበ ኣብኣ ምስ ተመዝገብኩ ኸዓ ሓቂ ሓሽ ፅቡቕ ነገር ነይሩ። በዳሂት እያ ነይራ፣ ምክንያቱ ቀሊል ኣይኮነን። ካብ ዝተፈላለየ ሞያ ድመፃ ነይረን፣ ብዝተፈላለየ ዓውዲ ዝወዳ ነይረን፣ ዶክተሬት፣ ብናይ ፖለቲካ ሳይንስ፣ ሲቪል ኢንጂነሪንግ፣ መምሃራን ብዝተፈላለየ ዝወዳ እየን ነይረን። ሓንቲ ብናይ ስፖርት መፅያ ምስኣተን ክትወዳደር ከላ ንዓይ ከቢድ ነገር እዩ ነይሩ። ግን በቃ ምስዚኣተን ምውድዳር ንዓይ ዓቢ ትምህርቲ እዩ። ተተዓወትኩ ፅቡቕ፣ ኣይተዓወትኩን ከዓ እቲ ዝዓበየ ነገር ከዓ ዓቢ ትምህርቲ ሒዝካ ምውፃእ እዩ። ካብዘን ዘለዋ ካብ 58 ሲ ዝተፈላለየ ዓይነት ትምህርቲ ሒዝካ ትወፅእ ኢለ ማለት እዩ። ፅቡቕ ነገር ኮይኑ ኣብ ኩሉ ድማ ምስተን ዝነበራ ሓሊፈ መወዳእታ ምስተን ትሽዓተ ብሉፃት ሰጊረ ማለት እዩ። ኣብኡ ከዓ በቲ ዝተኻየደ ዝነበረ ኩሉ ኣቀራርባ፣ ሕቶታት ነይርና ብዛዕባ ኪኖቲ ናይ ብሄራትናስ ጎኒ ጎኒ ከዓ ኣስመራ ፓላስ፣ ምክንያቱ ናይ ሓንቲ ሆቴል ዕውት እንድሕር ኮይንካስ ወይ ናይታ ትወዳደረላ ዘለኻስ ገለ ኣፍልጦ ክህልወካ ኣለዎ። ካብቲ ዝተሓተተ ሕቶታት ድማ፣ ምክንያቱ ከምዚ ኣፅኒሐ እየ። ኣፅኒሐ እየ። ናይ ብሓቂ ናይ ሽዑ ዝነበሩ ኢንጂነራት ምስቶም ኢጣልያውያን ኮይኖም ናህና ኢንጂነራት ዝነበሩ በዓል ሙሴ ሲ ቀሊል ኣይኮነን። ኣብ እንዳ ህንፃ ኮይነ ኣብ እንዳ ኩባንያ ሰገን ከይደ እኹል ኣፍልጦ ሂቦምኒ። ደቂ ኣስመራ ፓላስ ፅቡቅ ገይረ በቃ ከምዚ ዳርጋ ፅቡቅ ነገር ጎኒ ጎኒ ኣነ ክውለድ ከለኹ እያ ሽዑ እያ ኣስመራ ፓላስ ተቢላ ትህነፅ ነይራ። ንሳ ግን ሓጊዞምኒ። በዚ ኣጋጣሚ ከዓ ከመስግኖም ይደሊ ንኩሎም ማለት እዩ። ኣብቲ ናይ እንዳ ኩባንያ ህንፃ ሰገን ዝነበሩ ዝሓገዙኒ ናይ እንዳ ህንፃ ማለት እዩ። ኩሎም ከይበቐቑ ኩሉ ነገር ማለት እዩ፣ እቲ ናቶም ኣፍልጦ ኩሉ ነገር ሂቦምኒ። ድሕሪኡ ኣምላኽ መስገን እቲ ዝነበረ ሕቶታት ድማ ክምልሶ ክኢለ፣ ዕውቲ ናይ 2025 ወይዘሪት ኣስመራ ፓላስ ተባሂለ ኸዓ ብሰለስተ ካታጎሪ ተዓዊተ ማለት እዩ። እቲ ከምቲ ሽዑ እኮ ብዙሕ ፖስት ገይረ እንዲ ኣነ እውን ከምቲ ዝረአየ ርእዩ እዩ። ኣብተን ላስት ደቂቕ ካብ ርብዕ ጎደል ንፍርቂ ለይቲ ስጋዕ ፍርቂ ለይቲ ክመጣ ብዙሕ እየ ተማዊተ። እንታይ ይስምዓኪ ነይሩ? ኩሉ ግዜ እንታይ እዩ፣ ክዕወት ኢልካ እንዲኻ ትኣቱ፣ ግን ጎኒ ጎኒ ከዓ ግድን ኢኻ ከዓ ከም ውድድር መጠን ከዓ መወዳድርትኻ ምስ ረኣካ ከዓ ፍርሒ ይስምዓካ። ልዕሊ ናይ ደያኑ ግን፣ በቃ ካልኣይትን ሳልሰይትን ምስ ተፀውዓ፣ መን ዕውቲ ትብሉ ናይ 2025 ምስ በልኪ ብየማንን ፀጋምን ዝነበሩ ህዝቢ ንያት ምስ በሉ ሽዑ እንድዒ ከምዚ ክስምዐኒ ዘይክእል ፍሉይ ሓጎስ እዩ ተሰሚዕኒ። ምክንያቱ በዚ ኣጋጣሚ ድማ ንኩሉ ህዝቢ ማለት እዩ ኣጆኹም ኣብ ዝመፅእ ውድድራት ድማ ዕውቲ ኮይነ ሽመይን ሽም ሃገረይን ኣፀዊዐ ድማ ከኩርዐኩም በዚ ኣጋጣሚ ይላቦ። እቲ ህዝቢ ንትሽዓቴና ብማዕረ እዩ ዝፈልጠና። በታ ሽዓ ዘቕረብናዮ ነገር ንያት ኢሉ ክፅውዐካ ከሎ ካብኡ ዝስምዕ ሓጎስ ኣይነበረን። ብድሕሪ በቃ፣ ኩላህና፣ ብሓፈሻ ማለት እዩ ኣብ ኣርት ዘለና ናይ ህዝቢ ኢና። ህዝቢ ከምኡ ገይሩ ክፈርደካ ከሎ፣ ህዝቢ ከምኡ ገይሩ ክዳንየካ ከሎ ድማ ካብኡ ዝዓቢ ሓጎስ የለን። ናይ ደያኑ ምስ ተሓዋወሶ ድማ ሓጎሰይ መግለፂ ስኢነሉ። ወላ ምሽ ከምዚ ኣይ፣ እስኺ ነበርኩ እንኳ ሓሳብሲ ኣይነበርኩን። በቃ ሓይሽ ከምዚ ገለ ነገራት ኣጋጣሚ ማማ ንዱባይ ገይሻ ነይራ፣ ባባ ከዓ ምስ ናይዞም ናይ ትራንስፖርት ስለ ዝኾነ ገይሹ እዩ ነይሩ። በይነይ ነይረ። ቁሩብ ክሳይ ተሰሚዕኒ፣ ምስ ወለድኻ ድየ ዘይነበርዎ ርዳኒ። ደሓር ምስቲ ሓቂ ሓይሽ ምስቲ ዝደኸምክዎ ድኻም ኣይኮነን፣ ኣፍልጦ እየ ሒዘ ከይደ። ግን ስቲል ከቢድ እዩ ድኻም። በቃ ከምዚ ናይ ብሄር ከፅንዕ ደስ ይብልኒ። ደስ እንዳበለካ ኢኻ በቃ ብሄረ ራሻይዳ፣ ዕጫስ ብሄረ ራሻይዳ በፂሓትክላ ኢለ ምስ ተነገርኩ፣ ሽዑ ክገብሮ ኣለኒ። ከቢድ መፅናዕቲ ይኸውን ጌርኪ። ክኸይድ ኣለኒ ናብቲ ቦታ። ናብኡ ከይደ ድማ ትፈልጦ ዘሎ ነገራት ንሕጂ ጥራሕ ዘይኮነ ንዝመፅእ፣ ምክንያቱ ፅባሕ ንግሆ፣ ሞዴል ናይ ሓንቲ ሃገር ኣምባሳደር እያ እንድሕር ተባሂልካ ብዛዕባ ናይ ብሄርካ ናይ ሃገርካ እኹል ኣፍልጦ ክህልወካ ስለ ዘሎ ፅብቕቲ ኣጋጣሚ ኮይና ናይ ብሄርና ራሻይዳ ከፅንዕ ኢለ ድማ ተጠቂመላ ማለት እዩ። ንኩሉ ነገር ፅቡቕ ስእሊ ሒዘ መፅየ። ፅቡቕ፣ ክስታይ እውን ሓጊዞም እዮም ንሳቶም። ብድሕሪኡ እውን ድሕሪ እቲ ናይ ውድድር ናይ ኣስመራ ፓላስ ከማን፣ ምስኣቶም ከይደ ንእሽተይ ፅምብል ገይረ መፅየ ነይረ። ንሸዕብ ንወዲ ኢሎ ዝበሃል እቲ ዝነበርዎ ራሻይዳ ዝቕመጥሉ ቦታ ማለት እዩ። ወዲ ኢሎ ካብቶም ብዙሓት ራሻይዳ ዘለዎ ኣብኡ ከምዚ ገይረ መፂአ ገለ ኢልሃኒ ፅቡቕ ኢለ ይሃኒ። ብጀካ ናይ ብሄራት ናይ ውድድር ናይ ብሄራት እምበር ከምዚ ናይ ሚሲስ ናይ ኣስመራ ገለ ምርጫ ዘለዋ ኣነ ብወገናይ ኣይመስለንን ነይሩ። ደሓር ኣነ ኣብ ስራሕ እየ ነይረ። ቀጻሊ ሰሙን ምሉእ መዓልቲ ሓንቲ ፒያጆ ስለ ዝገብር ኣስመራ ድባርዋ፣ ባጽዕ ድባርዋ ኣብኡ ስለ ዝኾንኩ ኣብታ ክትወዳደረላ ዝነበረት መዓልቲ ከማን ኣይነበርኩን። ብድሕሪኡ እቲ ምርጫ ተኻይዱ ለይቲ ሰዓት እኳ ኣይዝክሮን እየ። ኣባ ተዓዊተ ኢላኒ። ኣነ ናይ ብሄራት ይመስለኒ ብወገነይ። እማ ብሄረ ራሻይዳ ኣሸኒፍኩ ማለት ድዩ ኢለ ኣነ ብወገነይ። ዝጓዓቦ ሰብ ክዳ ጓለ ኢለ እያ። ዘይደቀስካ ዘሪ ኢለ እያ። ጻዕኩ ዘይደቀስካ ዘሪ ኢለ። እዚ ነይሩ እቲ ኣባጋንሱ። ናይ ብሓቂ ብጻዕሪ ከም ዝዕወት ብጻዕሪ ኣብ ዝኾነ ትኾንሲ ዋላ ኣብዚ ናይ 2023 ዝገበረቶ ከማን ንሕና ኣይንፈልጦ ኢና ነርና። ብወገና ጥራሕ እያ ተዓዊታ። ምስ ተሳእለት፣ ምስ ተወደአ ጉዳይ ከምዚ ከምዚ ገይረት ኣሸኒፈ ኢላ እና እትገብሮ ጻዕሪ ንሳሲ ዳርጋ ንበይና እያ ትገብሮ። ንሕና ብዙሕ ንደጋገፋ ዘይኮንናስ ብጻዕሪ እያ ትከይድ እዛ ቆልዓ እዚኣ። ሓንቲ ትምህርቲ ዝተምሃርኩዋ ካብተን ሓሙሽተ መድረኻት ግን ሞዴሊንግ ስለ ብዝኾነ ምፃእ ልክዕ ተራ ኣለዎ። ምክንያቱ ኮሌጅ ምፃእ ብካልእ ምፃእ ገለ ግን ሞዴሊንግ ርእሱ ዝኸኣለ ትምህርትን ርእሱ ዝኸኣለን ሞያን ኮይኑ ንዓይ ተሰሚዕኒ። ምክንያቱ ኣነ ደጋዊ ፅባቐ ስለ ዝሃለወኒ እኹል ኣይኮነን፣ ወይ እውን እኹል ኣፍልጦ ስለ ዝሃለወኒ ብካልእ ሞያታት እኹል ኣይኮነን። ምሽ እቲ መጀመርታ ዓውዲ ሞዴሊንግ ርእሱ ዝኸኣለ ትምህርትን ርእሱ ዝኸኣለ ሞያ እዩ። ስለ ዝፀበቕካ ወይ እውን ልዕሊ መጠን እኹል ትምህርቲ ወዲእካ ግራጁዌት ስለ ዝገበርካ ንዓይ ኣኻሊ ኣይኮነን። ሞዴሊንግ ናይ ርእሱ ዝኸኣለ ትምህርቲ ወሲድካ ርእሱ ዝኸኣለ ትሰርሐሉ ሞያ እዩ። ምክንያቱ ሞዴሊንግ ልክዕ ፍልጠት የጠቓልል፣ ወላ ደጋዊ ፅባቐ የጠቓልል እንተኾነ እቲ ቀንዲ ግን ውሽጣዊ ፅባቐ ዲስፕሊን እዩ ከዓ። እቲ ዝዓበየ ነገር ዲስፕሊን እዩ። ስለዚ ዲስፕሊን እንድሕር ኣለካ ኮይኑ ከዓ ንኩሉ ነገር ይሽፍነልካ ማለት እዩ። ሞዴል ኮይንካ ኣብነታዊ ክትከውን ኣለካ። ኣብነታዊ ሞዴልካ ካብ ገዛኻ እዩ ክጅምር ዘለዎ። ምክንያቱ ሓንቲ ሞዴል፣ ሞዴል ናይ ስድራ እያ፣ ሞዴል ናይ ከባቢኣ እያ፣ ሞዴል ናይ መዘና እያ፣ ሞዴል ናይ ኣሕዋታ እያ፣ ናይ ኩሉ እያ ኮታ ሞዴል ኣብ ስርሓ እያ። ስለዚ ሞዴል ማለት ኣብነታዊ ኮይንካ ግዜኻ ብግቡእ ምስ ትጥቀመሉ፣ ኣብነታዊ ኮይንካ ምስ ትቐርብ ትርጉም ሞዴል ብግቡእ እዩ ኢለ ዝብል እምነት ዘለኒ እነ። ዓውዲ ሞዴሊን እንድሕር ብግቡእ ተጠቂምካሉ እቲ ዝኸበረ ሞያ እዩ፣ እቲ ዝኸበደ ሞያ ኢኻ። ጥራሕ ንስኻ ዕላማኻ እንታይ እዩ? ኣብ ዓውዲ ሞዴሊንሲ ክዳውንቲ ኣርኢኻ ዲኻ መዋዕውዒ ክትገብሮ ዘለካ ወላ ሃገርካስ ብኣኻ እያ ክትግለፅ ዘለዋ? ምክንያቱ ልክዕ ሓንቲ ሞዴል ኣምባሳደር ናይ ሓንቲ ሃገር ካብ ኮነት ልክዕ ከምቲ ሓደ ኣምባሳደር ድበሃልካ እኹል ኣፍልጦ ሒዝካ ክትቀርብ ኣለካ ማለት እዩ። ብዘይካ ኣብ ስፖርት፣ ዓውደ ስፖርት፣ ሞዴሊንግ፣ ሆቢዝ እንታይ ኣለኪ ኣብ ነፃ ግዜኺ? ነፃ ግዜ እንተለክስ እንታይ ትገብሪ? ቢዚ ስኬጁል ከም ዘለኪ ፈልጥ እንደ ንያቴና እንታይ ትገብሪ? እንታይ ትገብሪ? እንታይ ትፈትዊ? ኣብ ነፃ ግዜይ ቁሩብ ከምዚ ቅድሚ እታ ነፃ ግዜይ ኣብ ገዛና ሸውዓተ ኣሕዋት ኢና ዘለና። ካብቶም ሸውዓተ ድማ ምንኣስ ሕፃፅ ልደት ሓፍተይ ናይ CP ሰረብራላዊ መልመስቲ ዘለዋ ሓፍቲ ኣላትኒ። ከምዚ ኣብ ተርፊ ግዜ ድማ ንሓፍተይን ንከም ሓፍተይን ዝኣመሰሉ ኣብ ገዝኦም እንዳፈትኩ በቲ ዘሎ ማለት እዩ ኣብ ናይ ፊዚዮቴራፒ ተማሂረ። ብድሕሪኡ ድማ ኣብ ገዝኦም እንዳኸድኩ ኣካል ነፃ ዘላትኩም ግዜ ድማ ንከምኦም ዝኣመሰሉ ሰባት ይሕግዝ። ሓፍትኺ መን ሽማ? ሓፍተይ መርሃዊት እስቲፋኖስ ትበሃል። ጓል ሕጂ እዚ ሕጂ ዕድመ ድማ ጓል 13 ዓመት ኮይና ኣላ። 13 ድያ? እወ፣ ቅድሚ ክልተ ሰሙን፣ ሰሙን እውን ገለ እያ 13። She's a teenager ሕጂ። እቲ ስንክልና ካብ ትውለድ ድዩ ወይ ደሓር ድዩ መፂዋ? እንታይ ብድሆታት ከ ኣጋጢሙክን? በርካ ኣነ ብታ I think ቅድሚ ሕጂ ገለ ርእያ ነይረ እንዴታ ስእሊ ናይ ሓፍትኺ፣ ግን ኣይ ብዙሕ ኣይስተባሃልኩላ ነይረ። ሞር ኣብታ ናይ ኤሪሊንክ ዝገበርካ ኢንተርቪው ነይረ፣ እቲ ስእልታት ኣብኡ ሞር ምስ ወፀ እየ ርእየዮ። ሶ ብዛዕባ እስከ ቁሩብ ከነዕልል እሞ፣ ከምኡ ድያ ተወሊዳ? እወ፣ ክትውለድ ከላ ዝበዝሐ እዚ ናይ CP ሰረብራላዊ መልመስቲ ካብ ናይ ሓንጎል ፍርቂ ክፋል ናይ ሓንጎል ትንከፍ ኮይኑ፣ ንሱ ድማ ኣብ ኩሉ ማለት እዩ፣ ኣብ ብምሉእ እቲ ነርቢ እዩ። ክትዛረብ ኣይትኽእልን እያ። ባዕልኻ ኢኻ ተብልዓ፣ ባዕልኻ ኢኻ ተስትያ፣ ኩሉ ነገር ማለት እዩ፣ ኩሉ ባዕልኻ ኢኻ ትገብረላ። ሓንጎላ ግን ሙሉእ እዩ። ንዓና ሕጂ ተረድአና እያ እቲ ዝደለየቶ ነገራት ወይ እውን ዝኾነ ነገር ንሕና ንርድአላ ኢና። ዝኾነ ሰብ ግን ሓሳባ ክትገልፀሉ ይትኽእል ኢና። ምክንያቱ ኣብ ዓራት ምስ ደቀሰት እያ ክትውለድ ከላ እያ ከምኣ ተወሊዳ። ሓቂ ሓይሽ ከምዚ መጀመርታ ደይትፈልጦ ሕማም ዶክተር ከምዚ ኢሉ ክንበረካ ከሎ ክብድ ይብለካ እዩ። ደሓር ግን ምስ ግዜ ግን እንዳለመድካ ኢኻ ትመፅእ። መርሃዊት ሓፍተይ በቃ ሕጂ ንሕናስ መርሃዊት ከም ምሳና ከም ጥዒቲ ደኣ እምበረይ፣ ዝኾነ ሰብ ብዕላል ገለ ተዘየልዒልዋስ ምሽ ከም ትርስዖ ጠቕላላ በቃ እቲ ሕማማ። ምክንያቱ ኩሉ ሓሳባት ትገልፀልካ እያ፣ ኩሉ ነገር ይርዳእ እዩ። እሙርኣ ሙሉእ ስለ ዝኾነ ጥራሕ እቲ ናይ ኣካላዊ ጸገም እዩ። ምኽንያቱ ባዕላ ክትበልዕ ኣይትኽእልን እያ፣ ባዕላ ክትሰቲ ትኽእልን እያ፣ ኩሉ ካባኻ እዩ። ባዕልኻ ኢኻ ኩሉ ነገር ትገብረላ። እሱ ናይ CP ቁሩብ ክብድ ተብሎ ንሱ እዩ። ምኽንያቱ ኩሉ ነገር ካባኻ እዮም ዝጽበዩ። በቃ ከምዚ ወላ እውን እቲ ናይ ፊዚዮቴራፒ ክመሃሮ ዝደረኸኒ ከዓ ኣብ ገዛና እንዳመፁ ይደርዛ ነይሩ ሓደ ሂንዳዊ። ኣብ ሰሙን ሰለስተ ግዜ ዘይተኣደነ ገንዘብ እንዳኸፈልና ኢና ነድርዛ ነርና። ድሕሪኡ እቲ ለውጥታት ግን ርኡይ ለውጢ ንርእየላ ስለ ዝነበርና ድሕሪኡ ትሓስብ ማለት ኣብቲ ናይ ሕብረተሰብ ከዓ ሕራይ ንሕና ክንዲ ዝኸፊልና ንሕክም ኣለና። እቲ ዘይብሉ ሕብረተሰብና እንታይ እዩ ክኸውን? ብሰንኪ ከምዚ ከዓ እቲ ውላዱ ካብ ለውጢ ክረኽበሉ ዝኽእል ነገራት ብሰንኪ ከምዚ ኢለ እንድሕር ኣለኹንስ ኣነ ክመሃሮ ኣለኒ። ተማሂረ ድማ ንሓብተይን ንኸም ሓብተይን ኣብታ ዘላ ነፃ ግዜ እናኸድኩ ድማ እንዳደረስኩ ክሕግዝ ኣለኒ ኢለ ተማሂረ ማለት እዩ። ብድሆታት ከቢድ ብድሆ ኢኻ እትሕልፍ። ምክንያቱ ሓቂ ሓይሽ ገለ ነገራት ዋላ ከምዚ ምሽ መበገሲ ኣለዎ። ኣነ ሕጂ ምስኦም ኮይነ ጠጠው ኢለ ከምዚ ኣብ ኩሉ ነገራት ኣብተን ዝካየድ በዓላት ምስኣቶም ኮይነ ምስ ናይ ኩሉ ማለት እዩ ኣካላዊ ስንክልና ዘለዎም ዜጋታትና ጠጠው ኢለ ምስኣቶም ክዛረብ፣ ክዘናጋዕ፣ ክዕልል ከለኹሲ ናብዚ ንኽበፅሕ ዝደረኸኒ ነገር ኣሎ። ምክንያቱ ሓብተይ ኣላትኒ ኣብ ንኡስ ዕድመይ ብሰንኪ ከምዚ ናይ ሓብተይ ተነፅሎታት ገለ ነገራት የጋጥመኒ ነይሩ። ወላ ኣብ ስርሐይ ጥራሕ ዘይኮነ ወላ ኣብቲ ኣነ ዝጅምሮ ዝነበርኩ ገለ ሪሌሽንሽፕ ዝምድና ድማ ዕንቅፋት የጋጥመኒ ነይሩ እዩ። ብድሕሪኡ ከምዚ ኦኬ ሓብተይ ከም ስለ ዘላትኒ ካብዚ ዝቐርቡኒ ሰባት ርሒቐ። ስለዚ ከምዚ ኣብቲ ሽዑ ካብ ውሽጥኻ ሕማቕ ነገር ይስምዐካ፣ ግን በዚ ኢሎም ዘለዉ ድኣ ኣነ ስቕ ክብል ዘለኒ ከመይ ገይረ ባዕለይ ቻለንጅ ገይረ ንሓብተይ ንኸም ሓብተይ ዝኣመሰሉ ጸብለል ኢለ የውፅኦ። ምክንያቱ ስንክልና ደይምኽኣል ኣይኮነን። በቃ እሳ ፍቓድ ኣምላኽ እያ። ስለዚ እቲ ክትገብሮም ዘለካ ንስኻ ክትሕግዞም ዘለካ፣ ኣብ ናቶም ድፈትዋ ቴማ ኣላ። ኣሰልጢንኩም ኣምሂርኩም ኣፍራይ ዜጋ ግበሩኒ እያ ትብል። እንታይ ብሓቂ ኢኻ ከምዚ ምሽ እኹል ጠመተ እንድሕር ጌርካሎም እዞም ሰባት እዚኦም ብጣዕሚ እዮም እንድዒ ከምዚ ምሽ ፍሉይ ዝኾነ ሓንጎል ይሂብዎም። ምክንያቱ ከምዚ ስንክልና ጥራሕ ስለ ዘለዎም ሲ ርእሶም ግን ልዕሊ እቲ ሓደ ምሁር ሰብ ትሓስቡ። በቃ ከምዚ ምሽ ክትገልጦም ወላ ዘይትኽእል፣ ብፍላይ መርሃዊት ሓፍተይ ከምዚ ካብኣ ዘይፅበዮ ናይ ኣስመራ ፓላስ ንባዕሉ ኩሉ ነገር ደቕርቦ ዝነበርኩ ኣብተን ዝነበራ መደረታት ነይርና። ጠጠው ኢለ ይነግራ፣ እንድሕር ደስ ተዘይላታ ካብ ገጻ ትህበኒ ከኣልያ ይብላ፣ በቃ እልያ ድሕር ኢላት። ክሳብ ክንድዚ ወላ ኣብ ስርሐይ ይኹን ካብ ገዛ ክወፅእ ከሎ ይኹን ስእሊ ይኹን ንኻልእ ነገራት ንስፖርት እዩ ዝኽደኖ ክዳውንቲ እንታይ የፀብቐለይ እንታይ ክስታይ ይኸውን ትነግረኒ። እንድሕር ዘይተፀብቐለይ እንድሕር ኣላ ኮይና ምሽ ከምዚ ኣብ ገዛናስ ዓብ መስትያት እያ ኮይና ትጸናሕና። ከምዚ መርሃዊት ሓብተይ ምናልባት ንኣፍልጦ ደይብሉ በዚ ዓይነት ከምዚ ሕማም ከምዚ ብኻልእ ነገራት ዝመፀ ክኸውን ይኽእል። ንዓይ ግን መርሃዊት ሓብተይ ከምዚ ምሽ ብርሃን ናይ ህይወተይ እያ ንዓይ። በቃ ምሽ ገጽኪ እኮ ብዛዕባ ክትዛረቢ ከለኺ ሲ your face lights up። ናይ ብሓቂ ከምዚ ምሽ ቁሩብ ኣብቲ ዝሓለፍኩ ነገራት ገለ ነገራት የጋጥመኒ ነይሩ እዩ። እሳ ስለ ዝኾነት ሓብተይ ግን እኳ ደኣ ኮሪዐ ደኣ እምበር ኣይሓፈርኩን። ምሽ ካብኡ ተበጊሰ ድማ ከምዚ ኣብ ከምዚ እኹል ኣፍልጦ ዘይብሉ ሕብረተሰብና ድማ ንኽሕግዝን ንኽኣልን እኹል ከምዚ በታ ዘላትና ዓቕመይ ድማ እኹል ኣፍልጦ ንኽህብ ገለ ነገራት በታ ዘላትና ዓቕመይ ማለት እዩ። ተበጊሰ ኣብተን ናይ ኣካላውን ኣእምሮኣውን እና ስንክልና ዘለዎም ዜጋታትና ድማ ኣብቶም ናቶም ማሕበር ኣትየ ድማ ምስኣቶም ኮይነ እቲ ዘለኒ ግዜ ምስኣቶም ይሕልፎ ኣለኹ ማለት እዩ። ወላ እዚ ናይ ኣስመራ ፓላስ እውን ምስ ተጀመረ፣ ምክንያቱ ከምዚ ኩሉ ግዜ ኣብ ውሽጥኻ እንድሕር ኣሎ ባይታ ክትረክብ ጥራሕ ኢኻ ምዳይ ተብል ማለት ተጣጥሕ። ናይ ኣስመራ ፓላስ ከዓ ኣብታ ቀዳመይቲ መዓልቲ ከዓ ባይታ እንድሕር ተፈጢሩለይ ከምዚኦም ዜጋታትና ንክሕግዝን ንክኣልን ኢለ እታ ኣነ ከም ቀንዲ ፕሮጀክት ዕላማ ሒዘያ ናብቲ ናይ ውድድር ናይ ኣስመራ ፓላስ ኣትየ። ፍቓድ ኣምላኽ ኮይኑ ድማ ኣትየ ውድድረይ ብዓወት ዛዚመ ድማ ካብቲ ዝረኸብክዎ ሽልማት ድማ ፍርቂ ሓገዝ ንዓኣቶም ኣወፍየ ማለት እዩ። በዚ ኣጋጣሚ እዛ መፅሓፍ እዚኣ ኣዝያ ሓጋዚት ኮይና ረኺበያ። ብፕሮፌሰር ታደሰ መሓሪ እያ ተዳልያ። ከምዚ ኩላ ምስ ኣንበብካያስ ዝቐለለ መፍትሒ ኣለዋ። በዚ ኣጋጣሚ ከዓ ንኩሉ ህዝብና ማለት እዩ ገዚኡ ንኸንብባ ኣብ ገዝኡ ከምዚ ዓይነት ናይ መርዓት ሓብተይ ካልእ ካልእ ፀገማት ዘለዎ ሓጋዚታ ከምኡ ተዘይኮይኑ ኣንቢብና ንጎረቤትና፣ ንሓውና፣ ንዘመንና ንኩሉ ነገር ክትሕግዘና ትኽእል እያ። በዚ ኣጋጣሚ እዛ መፅሓፍ እዚኣ ንኩሉ ሰብ ክገዝኣ ይላበዎ ማለት እዩ። ኣበይ ትሽየጥ ኣላ? ኣውገት ኣላ for sure። ኣብ ኣውገት ክትህሉ ትኽእል። እታ ቀንዲ ግን ኣብዚ ናህና እዚ ጨንፈር ናይ ኣካላውን ኣእምሮኣውን እና ዘለና ጥቓ ኣምባሳደር ኣብኡ ከይዶም ክገዝእዋ ይኽእሉ እዮም። ከም ናይ መርሃዊት ብብዝሒ ክረኣይ ከሎ ሕጂ ሰዓት in general ስንክልና ከምኦም ካብቶም ተቐሪቦም ዘለኹም ኣብ ክንደይ ቁፅሪ በፅሑ ብዝሒ ናቶም? ሕጂ ኣብ ኣርባዕተ ዓይነት እዩ ዝፍለ። ቀዳማይ ነገር ዳውን ሲንድሮም ኣሎ፣ ናይ ኦቲዝም ኣሎ፣ ሲፕ ኣሎ፣ IDD ዝበሃል ከ ኣሎ። ክሳብ ሕጂ ዳርጋ ኣብ ሃገርና ከባቢ ልዕሊ 3000 ገለን ብድምር በፂሖም ኣለዉ ማለት እዩ። ዳርጋ ከምዚ ምሽ እዚ ሕማም እዚ ኣብ ነፍሲ ወከፍ ገዛ ኣሎ፣ ኣብ ነፍሲ ወከፍ ጎረቤት ኣሎ፣ ኣብ ነፍሲ ወከፍ ከባቢና ኣሎ። እንድሕር ተሓጋጊዝና ከዓ ተራ ስንክልና እዩ፣ ሕማም ኣይኮነን፣ ስንክልና እዩ። ስለዚ ስንክልና ከዓ ባዕልኻ ከመይ ጌርካ ነዚ ከምዚ ነገር ወሪድዎ ዘሎ ዜጋና ተኣልዮ ትሕግዞ። ሓደ ስንኩልስ ኣካላዊ ስንክልናስ ከምዚ ተምሃሮ ሓምሻይ ክፍሊ ከለና ነይራ መፅሓፍ ሓምሻይ ድያ ራብዓይ ብናይ ዓይነ ስውር እቲ ዝኸፍአ ነገር ኣብ ናይ ኣእምሮ ስንክልና እዩ እምበር ናይ ኣካላዊ ስንክልና ወላ ሓንቲ ኣይኮነን። ኣእምሮኻ ጥራሕ ክስንክል የለን። ኣእምሮኻ ከዓ በተሓሳስባኻ እዩ ዝስንክል። ካብ ገዛ ሞር ናባኻ እያ ትቕርምሰን መርሃዊት። ክልቴኽን ኢኽን ቀንዲ እቶም ካልኦት ሲ ኣይ ከምዚ ዝሰምዓኪ ዘለኹስ ከምኣ እያ ትመስል ዘላ። መን best friend ናትኪ ተትበሃስ ንያት ምበለት መስለኒ ንሳ እውን። እወ፣ ምስ ዳርጋ ከዚ ምስ ኩላትና እያ፣ ግን ከዚ ኣነ ይቐርባ። ኣነ ይቐርባ። እሳ ምስ ኩላትና፣ ኣነ ግን ይቐርባ። ምክንያቱ ከም ዝበልኩ መርሃዊት ሓፍተይ ንዓይ ብርሃን ናይ ህይወተይ እያ። ከምዚ ስለዚ ኣብ ህይወተይ ቀዳመይቲ ዝሰርዓ ነገር ደኣ ንሳ እያ። ኣብ ኩሉ ናፍቀዮ ተገይሽኪ? እዋ፣ ብጣዕሚ። Of course፣ ናይ ግድን። ብጣዕሚ። ክንደይ ኣዋልድ ክንደይ ወዳት ኢኹም ኣብ ገዛ? ሓሙሽተ ኣዋልድ ክልተ ወዳት። ንሳ ከዓ ሕሳስ ልደ እያ? ኖ ኖ፣ ካብ ሕሳስ ልደት ምዕባይ። ምዕባይ እያ። ኣብ ሕጂ of course ኣብቲ ገዛ እቲ ኣረዳድኣ ኣሎ፣ I'm sure። ንቆልዓ ከተረድኦ ከምዚታት እውን ምንኣሳት ሃልያ ከቢድ እዩ። ግን ከመይ ተቐቢሎም እሶም? እቲ ሰብ ሰብ ምዃንካ ከዓ ኣይተርፈካን እዩ፣ እንሻላ። And then ኣብ ቆልዑ it's always ከተረድኦ ነገራት ከቢድ እዩ። ግን ብኸመይ ከናኽንዋ ንዓ? ኣሰር ናትኩ ዶ ስዕቡ ኣለዉ or ከምዚ ግበሩ ኢልኩም ኢኹም ጋይድ ትገብርዎም? ፍሉይ ትሪትመንት ኣየድልያን እዩ፣ ርደእኒ እዩ። ደሰንሲ ንዓ እውን ደስ ኣይክብላን እዩ። ስለምንታይ ኣነ ፍሉይ ንዓይ ይርእዩኒ ወይ ይሕዙኒ ኣሎ፣ ግን እስኹም ባዕልኹም ትገብሮ እውን ክህሉ እዩ፣ ፍሉይ ትሪትመንት ክግበረላ ንዓ። እቶም ካልኦት ከ ከመይ ይርእይዋ፣ ይሕዝዋ? ሓቂ ሓይሽ ኩላና ከምዚ እንታይ ብሓሳብ ስለ ዝዓበኻ ንዓና ኣይርደአናን እዩ። ኣብታ ግዜ ቁርሲ ምሳና ትቆርስ፣ ኣብ ምሳሕ ምሳና፣ ኣብ ድራር ምሳና፣ ኣብ ኩሉ ነገር ምሳና ስለ ዘላ ኣይርደናን እዩ። በቃ እንድሕር ዝኾነ ነገር ተሰሚዕዋ እንድሕር ክሻይ እንደልያ ትሕብረካ። ኣብታ ገዛ ዘሎ ድማ እታ ንእሽተይ ጓል 8 ዓመት ኣደላታ ናይ ገዛና ሕሳስ ልደት ማለት እዩ። እሳ ጥራሕ ከዓ ከምዚ ክተሽና ዘይትኽእል እምበር ካልእ ነገር ክትገብረላ ኩሉ ትኽእል እያ። ንሳስ ጓል ሓፍተይ ኣላ፣ ጓል 4 ዓመት ሲ ሕጂ ናብ ራብዓይ ዓመታ ትኸይድ ኣላ። ንሳ ተረዲኦ ከማንሲ መሪ ከምዚ ደልያ ኢላ ትጽውዐኒ። ምሽ ከምዚ ማዕረ ክንደይ ከምዚ ንሕና ደይኮናስ ከይተረደአና ግን ከምዚ እቲ ናታ ነገራስ በቃ ኩሉ ነገርስ ኣተኩረናስ ናብኣ እዩ በቃ። ዝኾነ ነገር ድምፂ ተጌራ ከምዚ ሓቂ ከዓሽ ምሽ ኣብ ኩሉ ነገር ኣይተፀግመናን እያ። ከምዚ ዝበልኩ ሰብ ድሕሪ ዕሊሉ ጥራሕ እያ መርሃዊት ሓብቲ ኣሃ ከምዚ ፀገም ኣለዋ ኣባ ኢልና ንዝክሮም ኣብ ካልእ ነገር። ምክንያቱ ምሳኻ ትስሕቕ፣ ምሳኻ ትዕልል፣ ምሳኻ ኩሉ ነገር እንድሕር ትከታተሎ ቲቪ ቻነላት ሰዓት ኣኺሉ ቀይሩለይ ድሕር ትብላ ኣለዋ ኮይናስ ብሽ ከዚ እቲ ፅቡቕ ነገር እሙር ኣብ ሙሉእ ስለ ዝኾነ በቃ እቲ ናይ ኣካላዊ ንስኻ ባዕልኻ ኢኻ ክትከናኸኖ ዘለካ። ምክንያቱ ከምዚ እንታይ ምግቢ ትፈቱ መርሃዊት? ደሓን ኣብ መግቢ ኩሉ። ደሓን ክስታይ ከምዚ ፓስታ እና ከምዚ ናትኪ ኣይኮነን። ፓስታ እዩ ቀንዲ ሓይላ ወይ እንጀራ? እዋ እሳስ ገዓት እባ ትፈቱ። ገዓት ትፈቱ። ከምዚ ትሪኦ ካብኣ ምሽ ፍሉይ ነገር ገለ ክትቀርበላ ከለኻ ወይ ካብ ቁርስታት ከተንብፃ ከለኻ ከምኡ ክትብለካ ከላ ከምዚ ትፈትዋ ነገርሲ ፈሊጥናያ ኣለና በቃ። እንታይ መደባት ሒዝኪ ኣለኺ? ወይዘሪት ኣስመራ ፓላስ 2025 ከቢድ ሽመት እዩ እውን ንሱ ንባዕሉ። ንሱ ደሓን ምስቶም ምስ ኣስመራ ፓላስ መደባት ኩለኩም ይፍለጥ፣ ግን ንያትኸ ንባዕልኺ እሞ ዓመት ዲኺ ብሰላም ዓመት ኣኻዊ ብሰላም ከምዚ የፅንሐና። እንታይ መደባት ኣሎ እስኺ ፍሉይ ኢልኪ ትሓስብዮ ክትገብርዮ ትደልዩ ኣብ ሰዓት እዚ? መጀመርታ ኣብቲ ኩሉ ሞያ ሒዘዮ ዘለኹ ኣምላኽ ንኩሉ ንክበፅሖ ዕድመን ጥዕናን ይሃበኒ። ድሕሪ ድማ እታ ቀዳመይቲ ሕልመይ ደላ ኣነ ኣብ ናይ ቢዩቲ ፓጀንት ኮንተስት ሚስ ዩኒቨርስ እዩ። እሱ ድማ ድሮ ስኒት ቲቪ ኣርሓትና ኣላ። መንገዲ ወላ ዳ ካብኡ ዕውቲ ኮይና ትውፃእ እምበር ናብኡ ጥራሕ ምእታዋ ከማን ዓቢ ነገር እዩ። ድሓር ኣለና ምስ ስኒት ኣብ ገለ ነገራት ደመሳሰል ኣሎ። ድሓር ዘይተሓሰበ ከዓ ገለ ነገራት ተመሳሲሉ ንባዕላ እሳ እቲ ናይ ራሻይዳ ሒዛ ምቕራባ ንዓይ ካብ ኣጋጣሚ እታ ዕጫ ምስ ተዋሃብኩ ብሄረ ራሻይዳ በፂሓትክላ ምስ ተባሃልኩ ዋእ This is meant to be. ብጣዕሚ በቃ ምሽ ተፀበየ ነይረ። ሓቂ በቲ ስኒት ሒዛቶ ዝነበረት ክስታይ ኣብ ሚስ ዩኒቨርስ ዕውቲ ኮይና ቀዳመይትስ ክትከውን እያ ኢለ እምነት እዩ ነይርኒ በቲ ኩሉ ዘቕረበቶ ነገራት። ግን ኣብ ምብፃሓ ጥራሕ ከማን እቲ ዝዓበየ ነገር እዩ። ከምዚ ቢንያም ቱር ዲ ፍራንስ ወናኒ ቀጠልያ ማልያ ኮይኑ ዓብዪ ሂስትሪ ዝሰርሕ ዘሎ ኣብ ዓለም ሙሉእ ሲ ስኒት እውን ኣብ ዝዓበየ ውድድር ተወዳዲራ ምዃኑ መጀመርታ ግዜ ኤርትራንስ ኣብ ከምኡ ዓይነት ምስታፋ ሲ እቲ ዝዓበየ ነገር እሳ እውን ሂስትሪ ሰሪሓ። ድሕሪኡ ከምዚ ስኒት ኣይተዓወተትን ትባባ ኣርሓትና ኣላ። ኣነ ድማ እታ ኣብ ናይ ሞዴሊንግ ኣብ ናይ ሚስ ናይ ዩኒቨርስ ተወዳዲረ ዕውቲ ኮይነ ክመፅእ እታ ቀዳመይቲ ሕልመይ ደላ ንሳ። ኣሜን። ድሕሪኡ ከዓ እዚ ሒዘዮ ዘለኹ ናይ ኣካላውን ኣእምራውን ስንክልና ዜጋታትና ድማ ጎኒ ጎኒ እንዳበልኩ ከማይ ዝኣመሰሉ ከፍሪ ምሽ ኣብ ኩሉ ማለት እዩ። ኣብ ናይ ስፖርት ይኹን ኣብ ናይ ሞዴሊንግ ይኹን ሞዴሊንግ ተልካ ጎኒ ጎኒ ኣሎ ንዝምልከቶም ኣካል ተዛራሪብካ ኣብ ኩሉ ነገር ኣብ ዲዛይን ምሽ ከምዚ ንባዕሉስ ኣነ ነዚ ናይ ሚስ ዩኒቨርስ ዝብል ኣለኹ ፅባሕ ንግሆ ምሽ ኣምላኽ እንድሕር እቲ ናተይ ሓሳብ ልበይ ኣስሚርለይሲ እታ ንሽዑ ገይረያ ዝወዳደር ክዳን ከማን መን ይፈልጥ ምሽ ካብ ከም በዓል መርሃዊት ሓብተይ ከምኣ ዝኣመሰሉ ክዳን ተሰፍያ እታ ክዳን ሒዝያ ንውድድር ይቐርብ ክኸውን። ጎኒ ጎኒ ከዓ እዚ ናይ ሞዴሊንግ ድማ ከማይ ዝኣመሰላ ኣሕዋተይ ከማይ ዝኣመሰላ ኣሓተይ ከም ምሽ እዚ ዘለኒ ናተይ ንእሽተይ ኣብዛ ረኺብያ ዘለኹ ትምህርቲ ይኹን ገለ ነገራት ድማ ንዓተን ከመሓላልፈለን እሳተን ድማ ኣብዚ ከይተሓፀራ ድማ ዕዉታት ኮይነን ንኽመፃ ድማ እቲ ናተይ ከም መደብ ሒዘ ዘሎ ማለት እዩ። ኣብታ ዘላትኒ ግዜ ከም ሓደ ነገራት ገለ ነገራት ትምህርቲ ክሕግዘንን ገለ ነገራት ከመሓላልፈለንን ገለ ናተይ ኣብ ናይ ስፖርት ድዩ ከዓ ከምኡ ማለት እዩ። ካብዚ ዘለኹ እዚ ናይ ከም ኣሲስታንት ኮች ኮይነ ኣለኹ። ከምዚ ምሽ እቲ ናተይ ዘሎ ኣብ ስልጣነ ሲ ሌቨል 5 ዝበፅሐ ኣሰልጣኒ ኣብቲ ናቱ ደረጃ በፂሐ፣ ካብኡ ድማ ከምቲ ንሱ ብሉፃት ኣፈታት ዘፍሪ ዘሎ፣ ኣነ ድማ ከምኡ ከምቶም ካልኦት ዘለዉ ኣሰልጠንቲ ድማ ዕዉታት ዝኾኑ ኣትለታት ከፍሪ ብኩሉ ማለት ብደቂ ኣንስትዮን ብደቂ ተባዕትዮን። እቲ ናተይ ቀንዲ ዕላማ ዘሎ ንሱ እዩ ማለት እዩ። ንኩሉ በቲ ናይ ስፖርቲ ኩሉ ኩሉ ርእየክ እንደ ዘሎ ኩላ ከምዚኣ ኩሉ ገብርያ ደሊኹ ዘለኹ። እሱ በቃ ከምዚ ምሽ ንዓኻ ደበግሰካ ነገር ኣሎ። ወላ እውን እቲ ሰባት ይኹን ብሕማም ኣብ ጉዕዞ ህይወትካ ዘጋጥመካ ነገራት ንዓኻ መብሊሒኻ ደኣ ክኸውን ኣለዎ እምበር፣ ዘጋጢሙኒ ኢልካ ጠቕላላ ከምዚ ምሽ ፈፂምካ ኢድካ ክትህብ የብልካ። ኣምላኽ ሙሉእ ጥዕና ሂብካ ክሳብ ትጓዓዝ ክሳብ ዝሃለኻ፣ ምሽ ከምዚ እቲ ኩሉ ነገር ክገብሮ ኣለኒ ኢልካ ክትጓዓዝ ጥራይ ዘለካ። ዝኾነ ነገር ዘጋጠመካ ነገር ንዓኻ መፀበቒኻን መሊሱ እንደገና መበርትዒኻን እንዳ ክኸውን ኣለዎ እምበር፣ ከምዚ ኣጋጢሙኒ ኢልካ ኣብ ሓንጎልካ ኢትኻ ከምዚ ዝኸበደ ስንክልና ኣብ ርእሲ እዩ። ስለዚ ርእስና ኸዓ ልክዕ ከም ሓንቲ ፊስቶ እያ። ፅቡቕ ነገር እንድሕር መሊእካዮ ክመልእ እዩ። ሕማቕ ነገር በቃ ናይ ውድቀት እንድሕር መሊእካዮ ኸዓ በቃ ኣብኣ እታ ናትካስ ጠጠው ኢኻ ክትብል። ስለዚ ዝኩሉ ነገር ካብ ስፖርት ጀሚርካ ደጋጠመ ነገራት ብናይ መርዓዊት ሓብተይ ዘጋጠመኒ ነገራት ንዓይ መሊሱ ደኣ መበርትዐየን መሐየለየን ደኣ ኮይኑ እምበር፣ ተወሳኺ ከማን መሊሰ ኣሃ ክገብሮ ኣለኒ ማለት እዩ። ስለዚ ካልእ ነገራት ክበፅሖ ዝኽእል ነገራት ኣለኒ ማለት እዩ ኢለ ተወሳኺ ነገራት ንኽመሃርን ንኽፈልጥን ከም ምሽ ክበፅሖ ዘለኒ ነገራት እውን ከምዚ ኣስተብሂለ ኣለልየ ክኸይድ ሓጊዝኒ ንዓይ። ምሽ ኩሉ ጎኒ ጎኒ እንዳኢልካ ማለት እዩ። ሓይሊ ሃኪ። ኣሜን። ናይ ብሓቂ ኣሜን። ሙሉእ ኢደይ ተሓወሶ። ብዘይካ መርሃዊት፣ I'm sure ንሳ ናትኪ ሮል ኢንስፓየር ትገብረኪ እያ። መን ኣሎ ካልእ ኢንስፓየር ዝገብረኪ ንዓኺ ብህይወትኪ? ሓቂ ሓቂ ከምዚ ናተይ ሮል ሞዴል ኢለ ደብሎ ዕዉት ሰብ እዩ። ብዘየገድስ ምሽ ሃገሩ፣ ብሄሩ፣ መንነቱ እንታይ ምዃኑ ብዘየገድስ ንዓይ ዕዉት ሰብ ሮል ሞዴል እዩ ንዓይ። ስለዚ ከምዚ ምሽ ዕዉት ክኸውን እየ ድፍትን ዘለኹ፣ ንዓይ ከዓ እቲ ዕዉት ሰብ እዩ ንዓይ ናተይ ሮል ሞዴል። Thank you ክትብልዮ ትደሊ ሰብ? መጀመርታ ሙሉእ ፈጣሪ ክሳብ እዛ ሰዓት እዚኣ ብሰላም ዝፅንሐና፣ ክሳብ እዛ ሰዓት እዚኣ ብሰላም ዘለና ማለት እዩ። ብምቕፃል መጀመርታ ንወለደይ ከምዚ ካብ ስፖርት ትሒዘ ኩሉ ነገራት ኣብ ጎነይ ኮይኖም ኣጆኹ እንዳበሉ ድሕግዙኒ ዘለዉ ኣብ ኩሉ ነገራተይ ኣዝየ ዘመስግኖም ንወለደይ ማለት እዩ፣ ንኣሕዋተይ፣ ቀንዲ ከዓ መርዓዊት ሓፍተይ። እስኺ ተዘይትህልዊ ነርክስ ምበፃሕክዎ እንዶ ከምዚ ሕጂ በፂሐ ዘለኹ ግን ደረጃ ኣይምበፃሕክዎን። መርዓዊት ሓፍተይ ከም ዝበሉ ኩሉ ግዜ ናተይ ብርሃን ናይ ህይወተይ ኢኺ። በቃ ምሽ ከም ብርሃን ናይ ህይወተይ እያ መርዓዊት ሓፍተይ። ድሕሪኡ ድማ ንኩሉ ኣብ ኩሉ ዝሕግዘኒ ዘሎ ማለት እዩ። ብጣዕሚ እየ ከመስግኖም ዝደሊ። ምክንያቱ ከምዚ ህዝቢ ኣጆኻ ክብለካ ከሎ ካብኡ ዝዓቢ ነገር የለን። ስለዚ ንኩሉ ኣብ ጎነይ ኮይኑ ዝሕግዘኒ ዘሎ ድማ ንኩሎም ብጣዕሚ እየ ደመስግኖም። ወላ እውን ኣብቲ ናይ ኣስመራ ፓላ ዝነበረ ድማ ሓንቲ ከምዚ ንኩሎም ብሓንቲ ክተመስግኖም ቁሩብ፣ ምክንያቱ ሓደ ዝዝክር ሓደ ከዓ ክትርስዕ ትኽእል እንዲኻ። ተባእሰ እዚኣ ምስጋና እኮ ተባእሰ እንድያ ግን ብጣዕሚ እያ ተባእስ። ወናኒ እዚ ጃምቦ ግላስ ፍፁም ገብረስላሴ ድማ ኣዝየ ደመስግኖ። ምክንያቱ ብጣዕሚ ከምዚ ብዙሕ ነገራት ክሳብ እዛ ሰዓት እዚኣ ብዙሕ ነገራት እዩ ድሕግዘኒ ዘሎ፣ ኣዝየ እየ ደመስግኖ። ንኩሉ ነገር ኣብቲ ናይ ውድድር ናይ ኣስመራ ፓላስ ድማ ካብ ዓብዪ ክሳብ እቲ ዝነኣሰ ዝሓገዙኒ ድማ ኣዝየ እየ ደመስግን። ንኩሉ ማለት እዩ ከምዚ ነቲ ነቲ ከይበልካ ንኩሉ ድሓገዘኒ፣ ወላ እውን ሕጂ ንኽሕግዘኒ ዝሓስብ ዘሎ ህዝቢ እውን ከምዚ ኣዝየ እየ ዘመስግኖም። ንኩሉ ማለት እዩ ከምዚ ንሕና ናይ ህዝቢ ኢና፣ ብዘይ ህዝቢ ዝኾነ ነገር ንገብሮ የለን። ከም ቀደሙ ድማ ኩሉ ግዜ ህዝቢ ሞራልን ሓገዙን ከምታ ቀደሙ ክገብረለይ ማለት እዩ ኣብ ኩሉ ዘሎ። ምስጋና ንዓኻትኩም ከዓ ንብሕጂ ዝመፃ ዘለዋ ወለዶ ደቂ ኣንስትዮ፣ በቲ ናትኪ በዚ ሰሚዐን፣ ትምህርቲ ክኾነን ሞራል ክኾነን ንደሊ ኢና። እስኺ ዳይረክትሊ እንታይ ምበልክየን ነርኪ? ቀዳማይ ነገር እታ ድበልክዋ ሞዴል ጎኒ ጎኒ እቲ እግዚኣብሄር ዝሃበና ደጊያዊ ፅባቐና ውሽጣዊ ፅባቐና ክንዕቅቦን፣ መመሊስና ዳ ፅቡቅ ክንመልኦ እዩ ዘለና። ካልኣይ ድማ ሓንቲ ንኩለን ሞዴላት ማለት እዩ፣ ወላ እውን ብሕጂ ዝጅምራ ኣሓትና ኣነ ሓንቲ ክላበወን ዝደሊ፣ ትርጉም ሞዴል ዲሲፕሊን ማለት ስነ ምግባር ካብ ኮነ፣ ኣብ ኩሉ ውድድራት ጌርና ድማ፣ ዕውት ንድወፀት መወዳድርትና ድማ ብቕንዕና ብሓጎስ ሓጎስና ክንገልፀላ እዩ ደለና። መሊስና ደኣ ካብቲ ዘለዋ ነገራት ክንሕግዛን፣ ክነተባብዓን ኣለና። እዚ ምስ ዝኸውን ድማ ናይ ብሓቂ እቲ ትርጉም ሞዴል ስነ ምግባር ይግለፅ ማለት እዩ። ኣነ እዚኣ እየ ክላበወን ዝደሊ ማለት እዩ። ንኩለን ሞዴላት ወላ እውን ብሕጂ ዝጅምራ ዘለዋ፣ ኣብቲ ዝግበር ኩሉ ዓይነት ውድድራት ነታ ዕውቲ ኮይና ትወፅእ፣ ሓገዝና መመሊስና ደኣ ክንሕግዛን ክነተባብዓን ኣለና። እዚኣ ከይተላበዋ ክሓልፍ ኣይደልን እየ። እሺ፣ ኣብ ኩሉ ነገራት ተተመላሊእካ ተተደጋጊፍካ እዩ ከዓ ዝበለፀ ዓወት። ዘዓውተካ ከዓ። ብራቮ። ታንክ ዩ። እሳ ዝበልክያ ብጣዕሚ እየ ዘመስግነኪ። ኣሮቢክስ ክንመሃር ተደሊና ኣበይ ኢና ኮንታክት ክንገብረኪ? እዋ፣ ሕጂ እኮ ግዜያዊ ዕረፍቲ ዕረፍቲ፣ ግን ሶሪ፣ ኣብ ኩሉ ኢልኪ ነይርኪ። ደሓን እዩ። ኣነ የዕሪፈ ኣለኹ፣ ብዙሓት ኣለዉ። መምሃራን ኣለዉ። ኣብ ዝኾነ ነገር። ንሓነ እቲ ሶሻል ሚድያ ናትኩም ኣብዚ ክስታ ክንገብሮ ኢና፣ ኮንታክት ገብረኪ ዝደሊ ሰብ። እቲ ፌስቡክን እቲ ናይ ሶሻል ሚድያ፣ ኢንስታግራምን፣ ክንፅሕፈልኩም ኢና። ንንያት ኮንታክት ገብራ ዝደሊ፣ ብዝኾነ መዳይ ክትዘዕልልዋ ዲኹም፣ ክትረኽብዋ ዲኹም ትደልዩ፣ በዚ ናይ መርሃዊት ሓፍታ እውን ነቲ ሞር ኢንፎርሜሽን ብዛዕባ ናይቲ ስንክልናን ናይቶም ካልኦት ከምኡ ዘለዎም ክትረኽብዋ ትደልዩ፣ ንንያት ኣብ ዝኾነ ወይ ብኣይ ክትረኽብዋ ትኽእሉ ኢኹም ንንያት፣ ወይ ኮንታክት ክትገብርዋ ትኽእሉ ኢኹም። ንያቲና፣ thank you. From the bottom of my heart, thank you. ለይ በዛ ኣጋጣሚ ከምዚኣ ረኸበትና። ዓመት ንዓመት ኣብተን ናይ ሞዴላት ፈንቅል ዓሚ ብሓንሳብ ኢና ነርና። እዋ። ኣስመራ ፓላስ እውን ሕጂ 3 ወርሒ ዳርጋ ኣይተፈላለናን ኣለና። ከምዚኣ ዝሪኣ ዘለኹ። ኣይተፈላለና። እታ ዓመት ከመይ ከም ትጅምራስ ከምኣ ኢኻ ትውድኣ እንድያ ትበሃል። ስለዚ ዓመት ራህዋ፣ ዓመት ሓጎስ፣ ኣሜን። ንዓኽን ንስድራ ቤትክን፣ ኣሜን። ሙሉእ ዓወት እምነየልኪ። ቀጽልዮ። I'm proud of you. ናይ ብሓቂ I'm really, really proud of you. ኣሜን። Thank you. ሕጂ በፂሐ ክበኪ ይኮንኩን ኣነ። ካልእ ትብልዮ ነገራት ኣለኪ or? በቃ፣ ኣብ መወዳእትኡ ከምዛ ዝበልኳ እዚኣ ናይ ኩሉ ሕብረተሰብና ከምዚ 50 ሕምባሻ ንሓደ ሰብ ጾር እዩ፣ ን50 ሰባት ግን ከምዚ ግናዕ እዩ። ስለዚ ናይዞም ዜጋታትና ድማ ንኩላትና ጾር ዘይኮነ ግናዕ እዩ። ኢደይ ኢድካ ተይልና ድማ፣ ስሙር ዝኾነ ሕብረተሰብ ድማ፣ ስሙር ስድራ ቤት ዕዉት ዝኾነ ሕብረተሰብ እዩ ዝፈጥር። ከምዛ ዝበልኩም እዚኣ እታ ናቶም ኢሜል ኣድረስ ታሕቲ ድሕሪ ትከኣል ኮይኑ ክንገድፈሎም ኩሉ ኣላ ሰብ ድያ ውሽጢ እታ ኢሜል ኣላ። ክንስእላ ኢና። ገዚኡ ድማ ንኩሉ ዜግኡ ንኩላህና ሓጋዚ ስለ ዝኾነ ንኩሉ ብቐረባ ዘሎ፣ ሓጋዚት ኮይና ስለ ዝረባ ገዚኡ ኩሉ ሰብ፣ ኢደይ ኢድካ እዩ ነዞም ዘለዉ ዜጋታትና ክንሕግዝን ክንኣልይን እዚኣ ክላበው ይደሊ። እዚ ኣጋጣሚ እኔልና፣ ብሰላም፣ ብክልቲኡ ወገን ማለት እዩ ብሰላም ጾሙ ልጋምና ፍትሐልና ንዓና ዝኸውን ኣውደ ዓመት፣ ዒድን ይግበረልና። ብፍላይ ድማ ናይ ሓይልታት ምክልኻል ኤርትራ፣ ኣብ ፀሓይን ንፋስን ከይብሉ ሃገር ኣብ ምሕላው ንዓና፣ ኣለዉ ድማ ከም ዓብዪ ምስጋና እዩ ዘለኒ። ብዓብዪ ድማ፣ ነዛ ሎሚ፣ እፎይ ኢልና ኣስተርሒናን ብክልተ እግርና ደልዲልና ንነግፀላ ዘለና ድማ በጃ ዝሓለፉ ጀጋኑ ስዋኣትና ድማ ክብርን ምስጋናን ይኹን። Thank you ንያተይ። ዕላልና ምስ ወይዘሪት ንያት እስቲፋኖስ ኣብዚ ወዲእና ኣለና። ከም ኣብ መጀመርያ በልያ እንዲኹም ትብሉ ነዚኣ ኣቕራቢት መደብኩም ሰሰን ዓንዲ ሚካኤል ካሕሳ ይበሃል። ክሳዕ ዝመጽእ መደባትና ብሰላም የራኽበና። ሰላም ቅነ።